سلام كبرات تخطاتلت مدب سايكولوجي كما يكنيخم الزب زعبا سنة البنا ويدما سايكولوجي طقام حبريتا كم اون تمرت صغر والچانليو نچانل يا قديمكم سابسكرايب زقبركم تينكيو يغني اللي كابل بيزا مسكن داولكم نچانل لي حدش تزخونكم دما سابسكرايب كم اون زغروهم حدش حساباتن زسرحون فيديوتاتن ناب قالوت بقليلو من تخبصعو شير لايكن بمقبار تحبابورني مباركس كورات تغطاتلتي نلو معاد حيزي يزمصاخم ككافلكم زحسبكم حبريتا كم اون تمرتي ناي سنة البونا بزعبا فقري بفلاي كعب فقر انصار صوتا امنغو دك تبعتين دك انستين زولو ناي فقر سميت زبل يخكافلكم حاسين قلقلنا أما عرتاو هيوتنا بزقاتمنا أو حلف هيوتنا بزلنا تمكرا كم أون أبستفالا لي محبراو ميدياتا بإن ريهم بإن عزاومن بإن كتاتلومن استفالا لي نفقرن نفقراو سميتاتا أمر كتام زوازو استفالا لي حبريتاتات قل رديتن أفلوطن آدرينا خمكون نخلينا انتخونا جين እዚ ጥራይ እኹል ስለ ዘይኮነ ብዝተፈላለዩ ሙህራትን መጽናዕታትን ዝወፁ ዝተፈላለዩ ሓበሬታታትን መረዳእታታትን ምምሃር ካብቲ ዘለና ኣፍልጦን ርድኢትን ብዝሓሸን ብዝዓመኾን መንገዲ ኣብኡ ዘለና ርድኢትን ኣፍልጦን ክዓቢ ይኽእል ስነልቦና ወይ ድማ ሳይኮሎጂ ድማ ልክዕ ከምቲ ኣብ ካልኦት ነገራት ዝገብሮ ምርምርን መጽናዕትን ኣብ ፍቕሪ እውን ከምኡ በብግዚኡ ሓድስቲ ሓበሬታታት ሒዙ ይመጽእ እዩ ኣብ ዘለና ፍልጠትን ገንዘብን ርድኢትን ዝበለጸን ዝሓሸን ምስ ኸውን ከዓ ኣብ ፍቕራዊ ህይወትና ዝሓሸ ክኸውንን ከምኡ ድማ ሓደ ግዜ ኣብ መንጎና ዝፍጠር ጎንፅን ዘይምስማዕን ብቐሊሉ ንምፍታሕ ይሕግዘና ኣብዚ መደበይ ኣዝያ ብዙሓት ሓሳባት የሒዘልኩም መፅአ ዘለኹ ገለ ካብኣቶም ንምጥቃስ ዝኣክል ሓደ ኣብ መንጎና ማለት ኣብ መንጎ ኣወዳትን ኣዋልድን ዘሎ ኣፈላላይ ፍቕሮም ዝገልጹሉን ዝርድኡሉን መንገዲ ብተፈጥሮና ማለት ደቂ ኣንስትዮን ደቂ ተባዕትዮን ዘለና ኣፈላላይ ኣብ ፍቕራዊ ህይወትና ኣብ ርክብናን ብተደጋጋሚ ዘጋጥሙና ጌጋታትን ከምኡ እውን ብኸመይ ነቲ ኣብ መንጎና ዘሎ ኣፈላላይ ተቐቢልናን ዘጋጥሙና ሽግራት ፈቲሕናን ምቁር ዝኾነ ፍቕሪ ነስተማቕር ዝብሉ ሓሳባት ሒዘልኩም መፅአ ኣለኹ ከም ትፈትውዎ ብዙሕ ቁም ነገር ፍልጠትን ትምህርትን ከም ትረኽብሉ ከምኡ እውን ቅድሚ ሕጂ ኣብ ፍቕሪ ካብ ዘለኩም ኣፍልጦን መረዳእታን ካልእ ተወሳኺ ትምህርቲ ከም ትጭብጥሉ ርግፀኛ እየ ካባኹም ዝድለን ትፅቢት ዝግበርን ከምቲ ካልእ ግዜ ዝብለኩም ክሳብ መወዳእታ ሓቢርኩም ንምጽናሕን ብጽሞና ምክትታልን ጥራይ እዩ ክቡራት ተኸታተልተይ ከም ዝፍለጥ መብዛሕቲና ብዝበሃል ደረጃ ፍቕሪ ሒዙኒ ኣፍቂረ ኣብ ፍቕሪ ወዲቐ ብፍቕሪ ተሰኒፈ ብፍቕሪ ተማሪኸ ፍቕሪ ልዕሊ ዓቕመይ ኮይኑ እንዳበልና ብዙሕ ግዜ ንዛረብ ኢና ብዙሓት ጸሓፍቲ እውን ብዛዕባ ፍቕሪ ብዙሕ ጽሒፎም ገጢሞም ብዙሓት ደረስቲ እውን ከምኡ ብድራማን ብተዋስኦን ብኻልእ መንገድን ብዛዕባ ፍቕሪ ተዋሲኦምን ደሪሶምን ብዙሓት ድምፃውያንን ደረፍትን እውን ከምኡ ብዛዕባ ፍቕሪ ደሪፎምን ቃኒዮምን ዝተፈላለዩ ተመራመርትን ስነልቦናን ፈላስፋታትን ብዛዕባ ፍቕሪ ብዙሕ ተፈላሲፎምን ተመራሚሮምን ብዙሓት ሃይማኖታት ናይ ዓለምና እውን ብዙሕ ግዜን ብብዙሕ መንገድን ብዛዕባ ዝፍቕሪ ዝበሃል ነገር ገሊፆም ንሕና እውን ከምኡ ኣብ መዓልታዊ ህይወትናን ተግባራትናን ክበሃል ብዝከኣል መንገዲ ምስ ኣዕርኽትና ኮነ ምስ ካልእ ብዛዕባ ፍቕሪ ንዛረብ ንመያየጥ ንካትዓን ብውሽጥና እውን ብዛዕባኡ ንሓስብ እንታይ እዩ ግን እዚ ፍቕሪ ዝበሃል ተኣምራዊ ሓይሊ እዚ ፍቕሪ ዝበሃል ኣድማሳዊ ወይ ድማ ኣስማታዊ ሓይሊ ንኽልተ ልብታት ዘጣምርን ሓደ ዝገብር
ኣብ ውሽጢ ልብና ንሕና ክንገልጾን ክንርድኦን ዘይንኽእል ሓደ ስምዒታት ዝፈጥር እንታይ እዩ? ንኽልተ ጽምድታት ንኽልተ ልብታት ዘተኣሳስር እንታይ እዩ ዝብል ቀስ ብቐስ ሓቢርና ክንርኢ ኢና። ከምቲ ንፈልጦ ኣብዚ ብዛዕባ ፍቕሪ ኣዝዩ ብዙሕ ነገራት እዩ ተባሂሉ ብዙሕ ዓይነት ፍቕሪ እውን እዩ ዘሎ። ናይ ቤተሰብ፣ ናይ መሓዛ። ኣነ ሒዘልኩም ዝመጻኹ ግን ብዛዕባ ፍቕሪ ኣንጻር ጾታ ኣብ መንጎ ወድን ጓልን ዘሎ ናይ ፍቕሪ ስምዒትን ንዝተሰምዐና ፍቕርን ስምዒትን ንርዳኣሉን ንገልጸሉን መንገድታት ሒዘልኩም መጺእ ኣለኹ። ሓደ ወድን ሓንቲ ጓልን ብተፈጥሮኦም ማግኔታዊ ሓይሊ ይሰሓቡን ይደላለዩን እዮም። ንሕድሕዶም ዝደላለዩ ነፍሳት ሓደ እንትኾኑ ከዓ ፍቕሪ ኢልና ክንጽውዕ ንኽእል። እቲ ኣብ መንጎኦም ዝተጀመረ ነንሕድሕድካ ምድልላይ ተግባራዊ ንክኸውንን ብግብሪ ንክግለጽን ድማ ወዲ ተባዕታይ ኮነ ጓል ኣንስተይቲ ናይ ግድን ክሓልፍዎም ዝግባእ መስራሓትን ከይድታትን ኣለዉ። ነድሕድሕድካ ድሌት ምርኣይ፣ ምፍላጥ፣ ምቅርራብ፣ ምጽንናዕ፣ ምርድዳእን ኣብ መወዳእታ ከዓ ኣብ ፍቕሪ ሓዳርን ካልእ ቁም ነገር ምብጻሕ ዝኣመሰሉ ደረጃታት ኣለዉ። እዚ ናይቲ መስርሕ ተዋሳእትን በዓል ዋናን ዝኾኑ ወድን ጓልን ካብ ኣፈጣጥሮኦም ናይ ኣተሓሳስቦኦም ኣድማስ ዝተፈላለየ ብምዃኑ ናይ ድሌታቶም ዝተፈላለየ ምዃኑ ዕንቅፋት ድማ ንዘመናት ቀጺሉ ይርከብ። ኣብ መንጎ ኣልታዊ ኣተሓሳስባ ብዙሓት ደቂ ተባዕትዮ ደቂ ኣንስትዮ ከም መታለልቲ ገይሮም ክፈርዱ፣ ደቂ ኣንስትዮ ድማ ደቂ ተባዕትዮ ፍቕሪ ከም ዘይፈልጡን ከም ዘይርድኦምን ክገልጾም መንገዲ ዝኸፈተ እዩ። ከም ዝፍለጥ ሕድሕድ ሰብ ኣፈጣጥሩ ዝተፈላለየ እዩ። ስለዚ ደቂ ኣንስትዮ ድማ ኣብ ንሕድሕድአን ካልኦት ዝፍለያሉ ባህርን ጸባይን ኣለወን። ይኹን እምበር ካብ ዝፈላለያሉ ነገራት ንላዕሊ ዘመሳስለንን ሓደ ዝገብረንን ጸባያትን ባህርያታትን ከም ዝበዝሕ ዝተፈላለዩ መጽናዕትታት ይሕብሩ። መብዛሕትኦም ደቂ ተባዕትዮ ደቂ ኣንስትዮ ዝገብርኦምን ዝደልዮም ነገራትን ወይ የናድዶም ወይ ድማ የስሕቖም። ብቐሊሉ ንኣእምሮኦም ዝርብሽን ዝውፅውፅን ጽውጽዋያት ምባል ይከኣል። ብመልክዓ ወይ ከዓ ብቓላታ ስሒባቶምን ማሪኻቶምን ዝቐርብዋ ጓል ብኣናእሽትን ዘይረብሑ ነገራት እትናደድ፣ እትሓስብን እትገብሮ ኩሉ ግራ ይኾኖም እሞ ይሽገሩ። ተፈጥራዊ ድሌትና ሓይሊ ንዝተወሰነ ግዜ ክኢልናን ተጻዊርናን እንተጸናሕና ዋላ ድሕሪ ግዜ ግን ፍጹም ክንጻወሮ ናብ ዘይንኽእል ደረጃ ይበጽሕ እሞ ኣብ ጫፍ ዝነበረ ናይ ፍቕሪ ርክብና ይፈርስ። ሓደ ግልፂ ክኸውን ዘለዎን ዝግብኦን ጉዳይ እንተሃለወ ግን መብዛሕትአን ኣዋልድ ካብ ኣወዳት ብዝተፈላለየ መልክዑ ዝሓስባ ምዃነን እዩ። ዝደልዮ ነገር እውን ብዙሓት ኣወዳት ካብ ዝደልይዎ ዝተፈለየ እዩ። መብዛሕትኦም ደቂ ተባዕትዮ ግን እዚ ሓቂ እዚ ንምርዳእን ንምፍላጥን ይሽገሩ። እዚ ሓቂ እዚ ምፍላጥ ድማ ብኣንጻሩ ኣብ መንጎና ዘሎ ርክብ የጠናኽረልና። እስኪ ኣዋልድ ብሓባር ኣብ ዝኾናሉ ግዜ እንታይ ከም ዘሐጉሰን ንተዓዘብ እሞ ምስ ኣወዳት ነነጻጽረንን ነወዳድረን። መብዛሕትአን ኣዋልድ ስለ ጽባቐን ፋሽንን፣ ሞዴል፣ ፍቕርን መጽሔትን ጋዜጣታትን ኩሉ ግዜ የዘውትራ። ተዋስኦን ድራማን እውን ከምኡ በብሽቑ እንዳኣተዋ ዝተፈላለዩ መጋየጽታትን መመላኽዕታትን ምግዛእ ድማ ካብ ዝኾነ ነገር ንላዕሊ የሐጉሰን። ብኣንጻሩ ኣወዳት ሓቢርካ ምክትዓን ከም ስፖርት ዝኣመሰሉ ነገራት ምርኣይን ምክትታልን የዘውትሩ። እዚ ዝኾነሉ ምኽንያት ናይ ኣወዳትን ኣዋልድን ናይ ሓንጎል ኣፈጣጥራ ዝተፈላለየ ብምዃኑ እዩ። ስለዚ ኣዋልድ እንታይ ትኹረተንን ቀልበንን ከም ዝስሕበንን ምፍላጥን ምርዳእን ኣወዳት ብኸመይ ክስሕብዎንን ብፍቕሪ ክማርኽዎን ንምሕጋዝን ንምቕላልን ይጠቅም። ኣብዚ ብግልፂ ከም ንሪኦ
ኣብ መንጎ ኣዋልድን ኣወዳትን ናይ ድሌት ኣፈላላይ ከም ዘሎ እዩ። ይኹን እምበር እዚ ዓይነት ኣፈላላይ ምህላው ርክብና ንኽግድቦን ንኽውስኖን ክንፈቅድ የብልና። ድሌታትና፣ ምርጫታትና፣ ጠንካራ ጎንና፣ ድኹም ጎንና፣ ባህሪና ከምኡውን ዝተረፉ ናይ ኣካላትና መግለጽታት ብምልኦም መብዛሕትኡ ግዜ ምስ ስምዒት ህዋሳትና ኣፈጣጥሮኦም ብጽኑዕ ዝተተሓሓዙን ዝተኣሳሰሩን እንትኾኑ ብመጠኑ ድማ ምስ ናይ ከባቢና ጽልዋ ዝዓብዩን ዝምዕብሉን እዮም። መብዛሕትአን ደቂ ኣንስትዮ ንገዛእ ርእሰን ከም ንጉስቲ ይቖጽራ እሞ ንጉሰን ይሓልማ። ንናይ ቀረባ ዓርኽተን መጀመርያ ዕድል ይህባ። እሙን ኣፍቃሪ ኣብ ምድላይ ከም ዝኾነ እውን ደጋጊመን ክዛረባ ይስምዓ። እቲ ዝገርም ነገር ግን ኣወዳት ኣብ ላዕሊ ንዝተገለጹ ነገራት ከም ቁም ነገር ኣይቈጽርዎምን። ኣዋልድ ተኣኻኺበን ኣብ ዘዕልላሉ ግዜ ስለ ኣወዳት ደጋጊመን የዕልላ። በዚ ኸይኣኽለን ንኣወዳት ትርጉም ብዘይህቡ ናይ ምልክት ቋንቋታት የዘራርባ። ብኣንጻሩ ድማ ኣወዳት ዝተሰምዐናን ዝደለናዮን ገጽ ንገጽን ነፃን ግልጽን ብዝኾነ መንገዲ ንዛረብን ንሓሳብና ንገልጽን። ብዙሓት ኣዋልድ ድሌታትን ነንባዕሉ ይዋቕዓን እዩ። ንኣብነት ሓንቲ ጓል ኣብ ህይወት ዘመና ውሕስና ክህባ ዝኽእል ጠንካራ ወዲ ትደሊ። እንተኾነ ግን ናጽነታ ክትንከፍ ብፍጹም ኣይትደልን። እዚ ነንባዕሉ ዝዋቓዕ ዝገራጮን ዘይራኸብን ናይ ድሌት ጎንፂ እዩ። ሓደ ኣዋልድ ተዓዛባይን ተመልካታይን ክበዝሓለን ይደልያ። እንተኾነ ግን ከም ዘይደለያ መሲለን ክቐርባ ይረኣያ። ንሕና ኣወዳት ካብ ከምዚ ዓይነት ድራማን ተዋስኦን ሕቶና ንምንታይ እየን ኣዋልድ ኣድላይ ዘይኮነ ሕልኽላኻት ዝኾነ ድራማታትን ተዋስኦታትን ዝሰርሓ ዝብል ይኸውን እሞ እንትነማርር ንርአ። ይኹን እምበር ዝፍጠሩ ድራማታትን ተዋስኦታትን ኣድካምን ኣሰልቻውን ጌርና ክንወስዶ የብልናን። ንኣብነት ትኹረትን ኣቃልቦን ንምስሓብ የገልግል። ብቐሊሉ መልእኽቲ ብምልክት ከመሓላልፍ ይኽእል። ስለዚ ብድፍኑ ናይ ኣዋልድ ናይ ድራማን ተዋስኦን ድሌት ዕሽሽ ክንብል የብልናን። እምበኣርከስ ኣዋልድን ኣወዳትን ዝደልይዎም ነገራት ዝተፈላለዩ ምዃኖም እንተተሰማሚዕናን እንተተቐቢልናን ከመይ ከም ነተዓርቆምን ክልቲኦም ምምላእ ከም ዝከኣለን ድማ ክንርኢ ኢና። እቲ ናይ መጀመርያ ስጉምቲ ክኸውን ዝግብኦ ሓደ ወዲ ዝደልያ ጓል እንታይ ከም እትደሊ ፈልዩን ኣለልዩን ምፍላጥን ምርዳእን ይኸውን። ይኹን እምበር ኣብዚ ጥንቃቐ ክግበረሉ ዘለዎ ጉዳይ ድሌት ናይ ዝመረጽካያ ዝሓረኻያን ጓል ምስ ናትካ ድሌትን ምርጫን ክመሳሰል ወይ ክገጣጠም ግድን ከም ዘይኮነ ምናልባት ናይ ድሌትን ምርጫን ንዓኻ ትርጉም ዘይክህብ ክኸውን ይኽእል እዩ። ናትካ ትኹረትን ኣቃልቦን ክኸውን ዘለዎ እትደልያ ጓል ምሳኻ ሓቢራ ብፍቕርን ብደስታን ከመይ ከም ትጸንሕን ከም ትነብርን እምበር እትደልዮም ነገራት ንዓኻ ትርጉምን ዋጋን መሃቦም ወይ ዘይመሃቦም ክኸውን የብሉን። ዋላ እኳ ብዙሕ ሰብ ኣወዳትን ኣዋልድን ኣፈላላይ ከም ዘለዎም ዝኣምንን ዝሰማማዕን እንተኾነ ኣፈላላዮም ግን ክሳብ ሕጂ እውን እንተኾነ ሙሉእ ብሙሉእ ግልፂ ኣይኮነን። ብዙሓት ተመራመርትን ናይ ስነ ልቦና ምሁራትን ትርጉም ክህብዎ ፈቲኖም ዋላ እኳ ብዙሕ ለውጢ እንተኣምፀአ ካልኦት ብዙሕ ርእይቶታት ግን ክሳብ ሕጂ ኣለዉ። ስለዚ ትኽክለኛ ዝኾነ ናይ ክልቲኦም ኣፈላላይ ምርዳእ ዝከኣለሉ ትኽክለኛ መንገዲ ምፍላጥ የድሊ። ኣብ መንጎኦም ዘሎ ርክብ ንምምሕያሽን ንምምዕባልን ኣብ መንጎኦም ዘሎ ኣፈላላይ ምፍላጥ ኣድላይን ኣገዳስን ነገር እዩ። እዚ ድማ ናይ ባዕልኻ ዝናን ክብርን ንምትእምማን ሓላፍነት ምውሳድን ፍቕርን ምውሳኽን ምችውን ጥጡሕን ባይታ ይኸፍት። ከምኡ እውን ኣብ መንጎ ክልቲኦም ጾታ ዘሎ ኣፈላላይ ብምፍላጥን ተቐራሪብካ ብምዝርራብን
ብምድምማፅን ብምትሕግጋዝን እቲ ርክብ ምምሕያሽን ናብ ዝለዓለ ብርኪ ምስግጋርን ይከኣል እዩ። ደቂ ተባዕትዮ ደቂ ኣንስትዮን ክልቲኦም ብዝተፈላለየ መንገዲ ካብ ምርድድኦም ዝሓለፈ ዝሓስብሉ ዘፍቅርሉ ነገራት ዝደልዩሉን ዝሓስብሉን መንገዲ ኣዝዩ ዝተፈላለየ እዩ። ካብ ዝተፈላለየ ዓለማት ዝመፁ ዝተፈላለየ ቋንቋ ዝዛረቡ ዝተፈላለየ ነገር ዝደልዩን እዮም ዝመስሉ። ኣብ መንጎ ክልተ ተፃራሪ ፆታ ዘሎ ርክብ ንምርዳእን ኣብ መንጎኦም ንዝፍጠር ዘይምርድዳእ ንምውጋድን ኣፈላላዮም ምፍላጥ ብጣዕሚ ይሕግዘና። ዘይምርዳእ ብቐሊል መንገዲ ክውገድን ክፍታሕን ይኽእል። ልክዕ ዘይኮኑን ኣመና ዝተጋነኑን ግምታት እውን ከምኡ ብቐሊሉ ይውገድን ይስተኻኸሉን። ኣፍቃሪትና ወይ ድማ ኣፍቃሪና ከምኡ እውን በዓልቲ ሓዳርና ካብ ካልእ ዓለም ምዃና ክትሓስበሉን ነገራት እትርዳኣሉን መንገዲ ዝተፈላለየ ምዃኑ እንትንርዳእን እንትንፈልጥን ኣፈላላያትናን ዘየሰማምዑና ነጥብታትን ብቐሊሉ ክንፈትሖምን ከነወግዶምን ንኽእል ኢና። ብርግፅ ሰላማዊ ዝኾነ ፍቕርን ርክብን ንምምስራት ዝግበር መስርሕን ከይድን ሓደ ግዜ ዝተፈላለየ ዕንቅፋታትን ሽግራትን ዝመልኦን ሕልኽላኻት ዝተሓወሱን ክኸውን ይኽእል። ፀገማት ዘይተርፉ እዮም። እቶም ዘጋጥሙኻ ሽግራት ግን ናይ ፀልኢ ዘይምስማዕን ምፍልላይን ፍልፍል ወይ ድማ ዝዓመቆ ፍትወት ፍቕሪ ምትሕስሳብ ምትእምማን ናይ ምምስራት ኣጋጣሚ እውን ክኾኑ ይኽእሉ እዮም። ሓደ ኣወዳት ኣፍቀርትን ተኸናኸንትን ንምዃን ናይ ወድነት ባህርያቶምን ፀባያቶምን ክገድፍዎ ኣለዎም። ከምኡ እውን ብተመሳሳሊ መንገዲ ኣዋልድ እውን ስሙር ዝኾነ ፍቕራዊ ሂወት ንክህልወንን ንክምስርታን ሓደ ግዜ ባህርያታትን ፀባያትን ናይ ምቕያርን ሸለልካ ናይ ምሕላፍን ኣጋጣሚ ክረአ ይኽእል። ፍቕራዊ ሂወትናን ርክብናን ንምምሕያሽን ናብ ዝለዓለ ደረጃ ንምብፃሕን ዝደንጎና ኮይኑ ክስማዓና የብሉን። ሓድሽ መንገድን ስልትን ምምሃርን ምምዕባልን ጥራሕ እዩ ዘድልየና። ኣብ መንጎና ዘሎ ኣፈላላይ ፈሊናን ኣለሊናን ዘይንፈልጥ ዘይንስክር ከምኡ እውን ደቂ ኣንስትዮ ፍሉያት ምዃነን ንርስዕ እንተደኣ ኮይና ኩሉ ግዜ ጎንፅን ዘይምስማዕን ኣይጠፍእን። መብዛሕትኡ ግዜ ንሕድሕድና ዘይንረዳድኣሉን ዘይንሰማማዓሉን እዚ ናይ ተፃራሪ ፆታ ኣፈላላያት ሓቅነት ብምርሳዕና እዩ። እቲ ተፃራሪ ፆታ ምሳና ሓደ ክኸውንን ከማን ዓይነት ስምዒት ክህልዎን ትፅቢት ንገብር። ንሕና እንደልዮ ነገር ክደሊ ዝስማዓና ዓይነት ስምዒት ክስምዖ ንሕና እንሓስቦ ዓይነት ሓሳብ ክሓስብ ትፅቢት ንገብር። ብጣዕሚ ብዝተሰሓተ መንገዲ በዓልቲ ቤትና ወይ በዓልቲ ቤትና እንትነፍቅር ዝስማዓና ክስምዖም ከምኡ እውን ልክዕ ከማና ነገራት ክመዝንዎ ንፅበ። ደቂ ኣንስትዮ ብዝተሰሓተ መንገዲ ደቂ ተባዕትዮ ከምኣተን ንክሓስቡ ንክረዳድኡን ንነገራት መልክዕን ግብረ መልስን ንክህቡ ትፅቢት ይገብራ። ደቂ ተባዕትዮ እውን ብግድኦም ደቂ ኣንስትዮ ከምኣቶም ክስምዐን ክረዳድኡን ንነገራት ግብረ መልሲ ክህቡን ይፅበዩ። ስለዚ ብከምዚ መንገዲ ድማ ርክብና ኣድላይ ዘይኮነ ባእስን ግጭትን ዘይምስማዕን ዝመልኦ ዓይነት ርክብ ይኸውን። ምስ ተፃራሪ ፆታ ኣብ እንነብረሉ እዞም ኣፈላላያት እዚኦም ብውልቅኻ ምፍላጥን ምርዳእን ከምኡ እውን ንሪኦም ግቡእ ቦታን ግዜን ብምሃብ ዘይምስማዕን ጎንፅን ብጣዕሚ ይቕንሰልና። ኣዋልድን ኣወዳትን ክልተ ካብ ዝተፈላለዩ ዓለማት ዝመፁን ዝሓስብሉን ነገራት ዝርድኡሉን መንገዲ ዝተፈላለየ ምዃኑ እንትንፈልጥ ነገራት ነፃን ግልፅን ይኾኑልና። ኣፈላላይና ጠንቂቕና እንተዘይፈሊጥና ግን ተሳሒብናን ተረዳዲእናን ምንባር ፍቕሪ ምስትምቓር ይኸብደና። ተጨቃጨቕቲ
ትዕግስቲ ኣልቦ ፈረድትን ወቐስትን ምዃን ንጅምር። ይትረፍ ኣብ ከምዚ ዓይነት ኩነታት ጽቡቕ ኣተሓሳስባን ሓልዮትን እንዳሃለዎ እውን እንተኾነ ፍቕሪ ክቕንስ ይኽእል እዩ። ብዝኾነ መንገዲ ገለ ሽግር ይገጥም፣ ርእይቶን ነቐፌታን ይቕጽል፣ እቲ ዝነበረ ርክብ ክቋረጽ ይኽእል። ኣብ መንጎኻ ዘይምትእምማንን ጥርጣርን ይበዝሕ። በዚ ምኽንያት ከዓ ኣብ መወዳእታ ኣብ መንጎኻ ዝነበረ ፍቕሪ ሓይሉን ተኣምራቱን እንዳቐነሰ ብምኻድ ሙሉእ ብምሉእ ክጠፍእ ይኽእል። ዝተሓበአን ዝተኸወለን ኣብ መንጎ ክልተ ጾታ ዘሎ ኣፈላላይ ብምርዳእ ብጣዕሚ ውፅኢታዊ ብዝኾነ መንገዲ ኣብ ልብና ውሽጢ ዘሎ ፍቕሪ ሂብና ፍቕሪ ክንቅበል ንኽእል ኢና። ንኣፈላላያትና ዋጋን ትርጉምን ብምሃብን ብምኽባርን እንደልዮን እንሓልሞን ፍቕርን ርክብን ንምርካብ ዝሕግዙ ዝተፈላለዩ መፍትሕታት ከነማዕብልን ክንመሃርን ንኽእል ኢና። ፍቕሪ ተኣምር እዩ። ዘላቕን ቀጻልን ዝኸውን ግን ኣፈላላያትና ፈሊጥና ብሰላማዊ መንገዲ ተረዳዲእናን ምስ እንፈትሖ እዩ። ብዙሕ ግዜ ካብ ኣዋልድ ዝወሃብ ርእይቶ ደቂ ተባዕትዮ ተገዲሶም ኣየዳምፁናን ትኹረት ገይሮም እውን ኣይሰምዑናን እዮም ዝብል እዩ። ሓደ ግዜ ድማ እቲ ወዲ ተባዕታይ ካብታ ጓል ኣንስተይቲ ዘረባ ውሽጢ ዝተወሰኑ ቃላት ብምስማዕ እንታይ ከም ዘጨንቃ ድሕሪ ምርዳእ ሙሉእ ብምሉእ ሓሳባታ ዝተረድእ ብምምሳል ናይ መረጋግኢ መፍትሒ ሓሳባት ምሃብ ይጅምር። እታ ጓል ኣንስተይቲ ድማ ነዚ ተረዲኣ ደጋጊማ ናይቲ ጉዳይ ጭብጢ ሓሳብን እንታይ ክትብል ከም ዝደለየትን ትዛረቦ። እቲ ወዲ ግን እዚ ሸለል ናይ ምባል ተግባር ይደጋግሞ። ንናታ ትዕዝብቲ እውን እንተኾነ ብዙሕ ኣይጭነቕን። ብጣዕሚ ብተደጋጋሚ ደቂ ተባዕትዮ ዘማርሩ ድማ ደቂ ኣንስትዮ ኩሉ ግዜ ክቕይራናን ክልውጣናን ይፍትና ዝብል እዩ። ንሳ ምዝርራብ እያ ትደሊ፣ ንሱ ግን መፍትሒ እያ ትደሊ ኢሉ ይሓስብ። ከምኡ እውን ሓንቲ ጓል ኣንስተይቲ እንድሕር ደኣ ኣፍቂራ ወዲ ተባዕታይ ናይ ሓገዝ ደለየ ኣይደለየ ነገራት ኩሉ ብዝሓሸ መንገዲ ክትገብሮም ሓጋዚኣ ምዃኑ እውን ኣብ ሽግር ግዜ ተሓታቲት ከም ዝኾነት ጌራ ትሓስብ። ንመላእ ቤተሰብ ዝሓሸ ነገር እውን ከምኡ። ነዚ ድማ ናይ መጀመርያ ትኹረታ ንበዓልቲ ቤታ ወይ ንኣፍቃሪያ እንትኸውን ንዝሓሰበቶ ሽቶ ዝሓሸ ኩሉ ዓይነት ኣማራፂ ሓሳባት እንተቕርበሉ እውን ዘይምቕባላ ንምግላጽ ብዙሕ ግዜ ኣይተጥፍእን እያ። በዚ ተግባራት እዚ ነቲ ወዲ ተባዕታይ ዝሓሸ ነገር ከም ዝገበረት ስለ ትሓስብን ትርዳእን እቲ ወዲ ተባዕታይ በብዕለቱ እንታይ ክገብር ከም ዘለዎን ክገብር ከም ዘይብሉን ኩሉ ግዜ ተተሓሳስቦ። ኣብዚ ግዜ እዚ እቲ ወዲ ተባዕታይ ናይታ ጓል ኣንስተይቲ እሱር ከም ዝኾነ ስለ ዝሓስብን ስለ ዝቑፅርን ዝኾነ ይኹን ርእይቶ ንምቕባል ፈቓደኛ ኣይከውንን። ንሱ እውን ናቲ ሓሳብ እታ ጓል ኣንስተይቲ ክትቅበል ይደሊ። ኣብ መንጎ ናይ ክልቲኦም ጾታ ዝፍጠር ናይ ሓሳብ ኣፈላላይ ማለት ኣዋልድ ንኣወዳት ንምምራሕ ምድላይ፣ ኣወዳት ድማ ብግዲኦም ናይ ኣዋልድ ሽግር ፈታሕቲ ናይቲ ቤተሰብ ወሰንቲ ኣካል ምዃን ዝፈጥሮ ናይ ሓሳብ ጎንፂ ምፍታሕ ዝከኣል እምበር ተቐራሪቦምን ሓቢሮምን ምርዳእ እንትኽእሉ ጥራሕ እዩ። ኣወዳት ንሓይሊ ብቕዓትን ውፅኢታውነትን ዓብዪ ዋጋ ይህቡ። በብዕለቱ ዝገብርዎም ስራሕቲ እውን ዓርሶም ንምምሕያሽን ሓይሎምን ክእለቶምን ንምዕባይን ይስዕሩ። ስለ ገዛእ ርእሶም ዝገልጹ እውን ብስራሕ ብዝረኽብዎ ውፅኢትን ክእለትን ተመስሪቶም እዮም። ከምኡ እውን ክእለቶምን ዓወቶምን ኩሉ ግዜ ብልምዲ ይዕብዩ። ንደቂ ተባዕትዮ ተደላይነት ማለት ውፅኢታዊ ምዃን ማለት እዩ። ናይ ውድድር ስምዒቶምን ክእለቶምን ኩሉ ግዜ ከንፀባርቑ ይረኣዩ። ናይ ደቂ ተባዕትዮ ዝምባሌ ዘተኩር ኣብ ተግባርን ናይ ነገራት ክውንነትን እዩ። ኣብ ዓለምና ኣዋልድ ንፍቕሪ ፍሉይ ትኹረት ይህባ። ደቂ ተባዕትዮ ሽቶ ዘለዎ ዕላማ
ብጣዕሚ ጠቓምን ትኹረት ዝህብዎን ጉዳይን እዩ። ምኽንያቱ ናይ ተወዳዳርነት ስምዒቶም ዘዕብይሉ ኢሎም እውን ብዓርሶም ጽቡቕ ውፅኢት ዝረኽብሉ ተግባር እዩ። ደቂ ተባዕትዮ ከም ውፅኢት ዘዕግቦም ነገር የለን። ኮይኑ ግን ብናይ ካልኦት ሰባት ድኻምን ውፅኢትን ዝርከብ ዕግበት እምነት የብሎምን። ንደቂ ተባዕትዮ ዘሐጉስን ዘኹርዕን ነገር ብናይ ባዕሎም ጻዕርን ድኻምን ዝተረኸበ ውፅኢት እንተኾይኑ ጥራሕ እዩ። ክእለት ጥንካረን ብዓርስኻ ምትእምማንን ተወዳዳሪ ዘይብሎም ናይ ደቂ ተባዕትዮ መለለዪ ባህርያት እዮም። በዚ ምኽንያት እዚ እዮም ደቂ ተባዕትዮ ብኻልእ ሰብ ክምርሑ ድሌት ዘይብሎም። ደቂ ተባዕትዮ ብገዛእ ርእሶም ምንም ነገር ክሰርሑ ከም ዘይክእሉ ወይ ድማ ብዓርሶም ዘይተኣማመኑ ጌርካ ምሕሳብን ምግማትን ግቡእ ዘይኮነ ምኽሪ ምሃብን ምፍታን ቅሬታ ዝፈጥር ተግባር እዩ። ምኽንያቱ ንናይ ውድድር ስምዒትን ክእለትን ደቂ ተባዕትዮ ዓብዪ ቦታ ስለ ዝህቡ። ወዲ ተባዕታይ ባዕሉ ሽግሩ ምፍታሕ ይኽእል። ደቂ ተባዕትዮ ሽግሮም ባዕሎም ንምፍታሕ እንተዘይተሸጊሮም ንኻልእ በዓል ሞያ ምክፋል ኣይደልዩን። ስለዚ ጉዳይ ከምዚ ይብሉ ባዕለይ ዝፈትሖ ሽግር ስለምንታይ ንኻልእ ሰብ የማኽር? ንሽግሩ መፍትሒ ካብ በዓል ሞያ ኣድላይ ኮይኑ እንተዘይረኺብዎ ንኻልእ ምምኻር ናይ ድኹም መለለዪ ባህሪ ገይሩ ይወስዶ። ኮይኑ ግን ናይ ካልእ ሰብ ሓገዝ ኣድላይ ኮይኑ እንተተረኺቡ ፀገሙ ኣማኺሩ መፍትሒ ምድላይ ናይ በሳል ኣእምሮ ውፅኢት ከም ዝኾነ ይኣምን። ናይ ደቂ ተባዕትዮ ልምዲ ደቂ ኣንስትዮ ፀገመን ከዕልልኦም ንሳቶም ድማ ንሽግረን ናይ መፍትሒ ሓሳብ ምቕራብ እዩ። ደቂ ኣንስትዮ እውን ሓደ ግዜ ንደቂ ተባዕትዮ ናይ ጭንቀት ስምዒተንን ልዕሊ ዓቕመን ዝኾነ ነገር እንተማኽሮኦም ባዕሎም ከም ወሳኒ ሰብ ብምቑፃር ሓሳብን ምኽርን ምሃብ ይጅምሩ። እዚ ድማ ንደቂ ኣንስትዮ ፍቕሮም ዝገልጽሉ መንገዲ እዩ። እምበኣር ከስ ክቡራት ተኸታተልተይ ሎማዓንቲ ሒዘልኩም ዝመጸኹ ትምህርቲ ስነ ልቦና እዚ ዝሰማዕኹሞን ክትከታተልዎ ዝጸናሕኩምን ይመስል ነይሩ። ብዙሕ ቁም ነገርን ፍልጠትን ረኺብኩምሉ ከምኡ እውን ብዛዕባ ፍቕሪ ተወሳኺ ፍልጠትን ርድኢትን ዓቢኹምሉ ክትኮኑ በዓል ሙሉእ ተስፋ እየ። ኣብ መጻኢ ናይዚ መቐጸልታ ዝኾነ መደብ ሒዘልኩም ክመጽእ እየ። ክሳብ መወዳእታ ሓቢርኩም ስለ ዝጸናሕኩምን ብጽሞና ስለ ዘዳመጽኩምንን የቐኒየለይ ብልቢ እየ ዘመስግን። ንእትህቡኒ ሃናፂ ሓሳብን ርኢቶን ንእትገብሩለይ ሓገዝን ምትብባዕን ካብ ልቢ እንዳኣመስገንኩ ዘለኩም ሕቶን ርኢቶን ኣብ ኮሜንት ቦታ ጸሓፉለይ። ኣብ ቀጻሊ ክሳብ ንራኸብ ድሓንኩን።